ምሕብሓብ ስድራ ሰማእታት ሓላፍነት ህዝብን መንግስትን ኤርትራ እዩ። ስለ ዝኾነ ድማ ብውህደት ኣብ ውሽጥን ወጻእን ዝነብሩ ዜጋታትን መንግስትን መነባብሮ ናይዞም ስድራ ጀጋኑ ንምምሕያሽ ዝተፈላለዩ ንጥፈታት ይካየድ ምህላው ዝፍለጥ እዩ። ከም መቐጸልታ ናይዚ ድማ ተምሃሮን መምሃራንን ቤት ትምህርቲ ሓላይ ነዚ ቅዱስ ዕላማ እዚ ንምትግባር ተበግሶ ወሲዶም ኣለዉ። ዮናታን ዕብዮ ንዘዳለዎ ጸብጻብ ፍሮይን ፍጹም ከተቕርቦ እያ። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ተምሃሮ፣ መምህራንን ሰራሕተኛታትን ቤት ትምህርቲ ሓላይ 24,000 ናቕፋ ብምውጻእ ንኣርባዕተ ስድራ ስዉኣት ሓገዝ ሂቦም። እቲ ብተበግሶን ሰናይ ድሌትን ተምሃሮ ኣብ ዓመተ ትምህርቲ 2011/12 ዝጀመረን ሎሚ ንሳልሳይ ግዜ ዝወሃብ ዘሎን ምዃኑ ዝጠቐሰ ርእሰ መምህር እታ ቤት ትምህርቲ መምህር ግላይ ፍስሓጼን፣ ብምትሕብባር ወለዲ፣ ተምሃሮን ጨንፈር ሚኒስትሪ ዕዮን ሰብኣዊ ድሕነትን ዓመታዊ ዝትግበር ቅዱስ ዕላማ ከም ዝኾነ ብምሕባር፣ ከም ባህሊ ኣብ ኩሎም ተምሃሮ ንኽሰርጽ ካልኦት ኣብያተ ትምህርቲ ክስዕብኦ ዘለዎ ጽኑዕ እምነት ገሊጹ። ምሕብሓብ ስድራ ስዉኣት ረዚን ሓላፍነት ህዝብን መንግስትን ኤርትራ ምዃኑ ዝጠቐሱ ተምሃሮ ብጊዶም፣ ዘበርክትዎ ሓገዝ ንሕልንኦም ዘቕስን ተበግሶ እምበር፣ ምስ ሞሳ ሰማእታት ዝዳረግ ከም ዘይኮነ ብምንጻር፣ ሰማእታት ብዝኸፈልዎ ህይወት ኣብ ዝቖመት ናጻ ሃገር ብነጻ ክመሃሩ ምብቅዖም ዕዳ ስለ ዘለዎም፣ ኣብ መጻኢ ካብኡ ዝበልጽ ሓገዝ ክገብሩ ከም ዝጽዕሩ ኣረጋጊጾም። እቶም ብጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከልን ምምሕዳራት ንኡስ ዞባታት ተለልዮም ነቲ ሓገዝ ዝረኸቡ ስድራ ስዉኣት ብወገኖም፣ ብህዝብን መንግስትን ንዝግበረሎም ቀጻሊ ደገፍ ብምምስጋን፣ ተምሃሮ ቤት ትምህርቲ ሓላይ ዝወሰድዎ ተበግሶ መርኣያ እናተወራረሰ ዝመጽእ ዘሎ ናይ ምትሕግጋዝ ባህሊ ከም ዝኾነ ገሊጾም። ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ግዝያዊ ሓላፊ ማሕበራዊ ውሕስነት ስድራ ቤት ስዉኣት ኣቶ ሞጎስ ብርሃነ ብጊዱ፣ ተምሃሮ ቤት ትምህርቲ ሓላይ ምንባይ ስድራ ስዉኣት ሓላፍነት ኩሉ ዜጋ ከም ዝኾነ ተረዲኦም ንዝወሰድዎ ተበግሶ ድሕሪ ምሙጋስ፣ እዚ ሕድሪ ሰማእታት ኣብ ምትግባር ንዘለዎም ሓላፍነት ዘነጽር ሰናይ ነቕሎ ብኻልኦት ኣብያተ ትምህርቲ ክሰዓብ ተላብዩ። እዚ ከምዚ ኢሉ እንከሎ፣ ማሕበር ኤርትራውያን ወረዳ ኣፈንቦኽ ጀርመን ከም መቐጸልታ ናይቶም ንክልተ ዓመታት ዝናበይዎም 13 ስድራ ስዉኣት፣ ንሸሞንተ ተወሰኽቲ ስድራ ቤታት ንክልተ ዓመት ንምንባይ ብዝወሰድዎ ተበግሶ 4,800 ዩሮ ከም ዘበርከቱ ሚኒስትሪ ዕዮን ሰብኣዊ ድሕነትን ሓቢሩ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ድባርዋ ብዝመረጽዎ ዓይነት ጥሪት ዘጣየሶም ስድራ ስዉኣትን ጽጉማትን ዝረኸብዎ ደገፍ ኣብ ዕለታዊ መነባብሮኦም ልዑል ኣስተዋጽኦ ከም ዝኾኖም ሓቢሮም። ብ7 ሰነ ብጥሪት ዝተጣየሱ ስድራ ስዉኣት ኣብ ዝሃብዎ ሓበሬታ፣ ንነፍሲ ወከፎም ዝተዓደገ ሓደ ብዕራይን ኣባጊዕን ደቆም ኣብ ምእላይን ምምሃርን ክነጥፋ ምዃኖም ብምሕባር፣ መንግስቲ ስድራ ስዉኣትን ዘኽታማትን ንምእላይ ንዝወስዶ ዘሎ ስጉምቲ ኣመስጊኖም። ስንክልቲ መንእሰይ የሩሳሌም ክብረኣብ ብወገና፣ ብዝተዋህባ መጣየሲ ብዕራይ ከም ዝገዝአትን ግራውታ ብምሕራስ መነባብሮኣ ንኽመሓየሽ ከም ዝሓገዛን ሓቢራ። እቶም ዝተጣየሱ ስድራ ስዉኣትን ጽጉማትን ሸሞንተ ኮይኖም፣ ነፍሲ ወከፎም ብዋጋ 30,000 ናቕፋ ብጥሪት ከም ዝተጣየሰ ዝሓበረ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ድባርዋ ኣቶ ፍስሃየ ወረደ፣ እቲ መደብ በብእዋኑ በብደረጅኡን ክቕጽል ምዃኑ ኣብሪሆም። ኣቶ ፍስሃየ ኣስዒቡ፣ ኣብ ወጻኢ ዝነብሩ ዜጋታት ስድራ ስዉኣት ንምሕጋዝ ብዝወስድዎ ተበግሶ፣ ኣብቲ ንኡስ ዞባ ን71 ስድራ ቤት ስዉኣት ዝተላእከ 663,510 ናቕፋ ንዝምልከቶም ክወሃብ ተዳልዩ ምህላዉ፣ ከምኡ'ውን ን50 ዘኽታማት ቆልዑ ገንዘባዊ ሓገዝ ክግበረሎም መደብ ከም ዘሎ ኣነጺሮም። ኣባል ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ወይዘሮ ገነት ገብረሚካኤል ብወገና፣ ቅድሚ ሕጂ ብዝተገበረሎም ሓገዝ ኣብ መነባብሮኦም ዓቢ ለውጢ ዘምጽኡ ስድራ ስዉኣት ከም ዘለዉ ጠቒሳ፣ እዞም ሕጂ ዝተጣየሱ መነባብሮኦም ንምምሕያሽ ኣበርቲዖም ክሰርሑ ብምዝኽኻር፣ ኣብ ከተማ ዝነብሩ ብጥሪት ምጥያስ ስለ ዘየዐውቶም፣ ንሸቐጥ ዝኸውን ቦታ ምሃብ ዝምልከቶም ኣካላት ክተሓባበሩ ተላብያ።